ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 4 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ፕሬዚደንት ኢሳያስ ምስ ሚኒስተር ጉዳያት ወጻኢ ኣልጀርያ ምምዕባል ክልተኣዊ ዝምድናታት ዘትዩ። ኤርትራውያን ነበርቲ ቤልጅምን ላክሰምበርግን ጽምብል ናጽነት ብድምቀት ኣብዒሎም። ዓመታዊ ፌስቲቫል ተምሃሮ ኮሌጅ ሕርሻ ሓመልማሎ ብውዕውዕ መንፈስ ተዛዚሙ። መንግስቲ ሩስያ ኣብ ልዕሊ ሰብ መዝን ውልቀ ሰባትን ብሪጣንያ እገዳ ኣጽኒዑ። ደቡብ ኮርያ ምስ ሰሜን ኮርያ ንዝጸንሓ ወተሃደራውን ጸጥታውን ስምምዓት ናይ ምውንዛፍ ስጉምቲ ወሲዳ። ኣሜሪካ ብጉዳይ ሆንግ ኮንግ ኣብ መሳሚሳ ንእትወስዶ ተጻባኢ ስጉምቲ ተሪር መልሰ ግብሪ ከም ዝወሃቦ መንግስቲ ቻይና ኣጠንቂቑ። ፕሬዚደንት ኢሳያስ ኣፈወርቂ ሎሚ 4 ሰነ ንግሆ ኣብ ከተማ ሶል ደቡብ ኮርያ ምስ ሚኒስተር ጉዳያት ወጻኢ ኣልጀርያ ኣሕመድ ዓጣፋ ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ኣብቲ ርክብ ፕሬዚደንት ኢሳያስ ኤርትራን ኣልጀርያን ተመሳሳሊ ተመክሮን ክብርታትን ቃልሲን ናጽነት ከም ዘለዎም ብምጥቃስ፣ ኣብ መንጎአን ክህሉ ንዝድለ ኩሉ መዳያዊ ምትሕግጋዝ ሓደ ኣልያ ክህሉ ኣገዳሲ ከም ዝኾነ ገሊጹ። ሚኒስተር ኣሕመድ ዓጣፋ ብወገኑ ካብ ፕሬዚደንት ኣልጀርያ ዓብዱልመጂድ ተቡን ዝቐረበ ሰላምታን ዕድመን ናብ ፕሬዚደንት ኢሳያስ ድሕሪ ምቕራብ፣ ዝምድና ኤርትራን ኣልጀርያን ንምድልዳልን ናብቲ ዝድለ ደረጃ ምብጽሕን ግዜኡ ሕጂ ከም ዝኾነ ኣብሪሁ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኣብ ጃፓን ኣቶ እስቲፋኖስ ኣፈወርቅን ተሳቲፎም ነይሮም። ፕሬዚደንት ኢሳያስ ኣብ ቀዳማይ ዋዕላ መራሕቲ ሃገራት ኣፍሪቃን ደቡብ ኮርያን ንምስታፍ ብ1 ሰነ ናብታ ሃገር ከም ዝገሸ ዝዝከር እዩ። መበል 33 ዓመት ጽምብል ናጽነት ኤርትራ ኣብ ቤልጅምን ላክሰምበርግን ብዓቢ ድምቀትን ዕዙዝ ተሳትፎ ዜጋታትን ተባዒሉ። ከካብ ቦትኡ ንዝበጽሓና ጸብጻብ እልልታ ሃብተማርያም ከተቕርቦ እያ። ብ1 ሰነ ኣብ ብራስለስ ኣብ ዝተኻየደ ጽምብል፣ ጸሓፊ ማሕበረኮም ኣቶ ግርማይ ገብረሂወት ኣብ ዘስምዖ ቃል፣ ህዝቢ ኤርትራ ንኹሉ ተጻብኦታት መኪቱ ንዝጨበጦ ዓወታት ብምጥቃስ፣ ማሕበረኮም ኤርትራውያን ነበርቲ ቤልጁም ከም ወትሩ ሓድነቱ ኣደልዲሉ መኸትኡ ከም ዘሐይል ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ሚካኤል ተስፋይ ብወገኑ፣ ናጽነት ኤርትራ ከቢድ ዋጋ ዝተኸፍሎ ህያብ ስውኣትና ከም ዝኾነ፣ ሕድሮም ምትግባር ድማ ሓላፍነት ናይ ነፍሲ ወከፍ ዜጋ ምዃኑ ሓቢሩ። ኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤኔሉክስን ኣቶ ነጋሲ ካሳ ድማ፣ ህዝቢ ኤርትራ ንልዕሊ 80 ዓመታት ናጽነቱ ዘካየዶ ቃልሲ፣ ዝሓለፎ መስገደላትን ዝኸፍሎ ክቡር ዋጋን ዝምልከት መብርሂ ድሕሪ ምሃብ፣ ዓመታት ዘቑጸሮ ተጻብኦታት ኣፍሺሉን ስዒሩን ኣብ ዝኣትዎ ዘሎ ትስፉው መድረኽ፣ መደባት ልምዓት ብዝሰፍሐ ንምስልሳል ተበጊሱ ምህላዉ ኣፍሊጡ። ኣብቲ ኣጋጣሚ ብኤርትራ ቱር ዝፍለጡ ቤልጅማውያን ዜጋታት ካልኦት ሃገራትን መሓዙት ኤርትራ ተሳቲፎም ነይሮም። እቲ ጽምብል ብ1 ሰነ ኣብ ከተማ ሉቨን፣ ብ25 ግንቦት ድማ ኣብ ከተማ ላክዘምበርግ ከም እተኻየደ እቲ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ከተማ ከለን ጀርመን ከም መቐጸልታ ናይቲ ብ20 ግንቦት ዝተኻየደ ዓሰርተታት መካይን ዝተሳተፍኦ ዑደት ባንዴራይ ኣንበልብሊ፣ ብ1 ሰነ ኣብ ዝተወደበ ኣስታት 1000 ዜጋታትን ዕዱማትን ዝተረኽብሉ ምዕሩግ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ነቲ በዓል ዝምልከት መልእኽቲ ኣመሓላሊፉ። እቲ ስነ ስርዓት ብባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ናብ ካልእ ዜና ምስ ንሰግር፣ ዓመታዊ ፌስቲቫል ተምሃሮ ኮሌጅ ሕርሻ ሓመልማሎ ብነጻ ንዝረኸብናዮ ብነጻ ንሃብ ብዝብል ቴማ ብ31 ግንቦት ብውዕዉዕ መንፈስ ተዛዚሙ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝተረኽበሉ መዛዘሚ ስነ ስርዓት፣ ዲን ኮሌጅ ፕሮፌሰር ወልደኣምላኽ ኣርኣያ ኣብ ዘስምዖ ቃል፣ ተምሃሮ ጎኒ ጎኒ ዝቐሰምዎ ኣካዳሚያዊ ትምህርቲ ንቑሓትን ብዲሲፕሊን ዝተሃንጹን ክኾኑ ሓያል ጻዕሪ ከም ዝካየድ ብምግላጽ፣ ፌስቲቫል እውን ኣካል ናይዚ ኮይኑ፣ ናይ ምምሃዝ ዓቕሞም ዝዓብየሉ፣ ከምኡውን ዝንባለኦምን ክእለቶምን ዘለልይሉ ባይታ ከም ዝኾነ ኣነጺሩ። ሓላፊ ሃማመተኤ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እቲ ፌስቲቫል ብምውሃድ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ተወዲቡ ዝካየድ ዓመታዊ መደብ ከም ዝኾነ ብምብራህ፣ ስፖርታዊ፣ ባህላዊ፣ ትምህርታዊ ከምኡውን ምርኢት ምርምር፣ ምህዞን ሰንዓን ዘጠቓለለ ውድድራት ዝሓቖፈ ምንባሩ ገሊጹ። ነቲ መደብ ንዝወደቡ ኣካላት ዘመስገነ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ንምርኢት ዝቐረበ ምርምራዊ ፈተነታት ኣብ ምዕዋት ሕርሻዊ መደባት ኣበርክቶ ስለ ዝህልዎ፣ ናብ ግብራዊ ፈተነ ዝሰጋገረሉ ባይታ ክጣጣሕ ጸዊዑ። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ኮሌጅ ሕርሻ ሓመልማሎ ዓመታዊ ኣስታት 600 ተምሃሮ ተቐቢሉ ብሸውዓተ ዓውድታት የምህር። ሻምፒዮን ቅድድም ብሽክለታ ኤርትራን ኣስመራ ማራቶንን ኣብ ካልኣይ ሰሙን ናይዚ ወርሒ ክካየድ እዩ። ጋዜጠኛ ተስፋልደት መብራህቱ ዘዳለዎ ትሕዝቶ ስዒቡ ክቐርብ እዩ። ሻምፒዮን ቅድድም ብሽክለታ ኤርትራን ውድድር ኣስመራ ማራቶንን ንምእንጋድ ክካየድ ዝጸንሐ ምድላዋት ከም ዝተጻፈፈ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሩ። ኣብ ዝሃቦ ጋዜጣዊ መግለጺ ኣምባሳደር ዘመደ፣ ውድድር ኣስመራ ማራቶን 9 ሰነ፣ ሻምፒዮን ቅድድም ብሽክለታ ኤርትራ ከኣ ካብ 13 ክሳብ 15 ሰነ ከም ዝካየድ ኣፍሊጡ። ኣስመራ ማራቶን ብውሽጣዊ ዓቕሚ ፈሊሙ ኣህጉራዊ መልክዕ ክሕዝ ከም ዝኸኣለ ዝገለጸ ኣምባሳደር ዘመደ፣ ኣብዚ ናይ ሎሚ ዓመት ውድድር ካብ ኡጋንዳ፣ ኬንያን ደቡብ ሱዳንን ዝመጹ ኣትለታት ምስ ኤርትራውያን ኣትለታት ሓያል ተወዳዳርነት ከርእዩ ትጽቢት ከም ዝግበር ኣብሪሁ። ኣብዚ ውድድር ቀዳማይ ዝወጸ ኣትለት 6,000 ዶላር ከም ዝሽለም ጠቒሱ ድማ፣ ብሓፈሻ ኣስታት 16,000 ዶላር ገንዘባዊ ሽልማት ተዳልዩ ከም ዘሎ ኣነጺሩ። ሻምፒዮን ቅድድም ብሽክለታ ኤርትራ 13 ሰነ ብናይ ግዜ ውድድር ከም ዝጅምርን 15 ሰነ ብናይ ጽርግያ ውድድር ከም ዝዛዘምን ዝሓበረ ኣምባሳደር ዘመደ፣ ድሮ ዓበይቲ ኤርትራውያን ፕሮፌሽናላት ተቐዳደምቲ ኣብዚ ውድድር ንምስታፍ ናብ ሃገሮም ክኣትዉ ጀሚሮም ከም ዘለዉ ገሊጹ። እቲ ኣጋጣሚ ናይ ውሽጢ ሃገር ተቐዳደምቲ ናይ ማህደረ ትምህርቲ ዕድል ክረኽብሉ ዝኽእሉ ብምዃኑ ኣገዳስነቱ ዓቢ ከም ዝኾነ እውን ኣፍሊጡ። ኮሚሽነር ዘመደ ተኽለ ኣብ መወዳእታ ክልቲኡ ውድድራት ተዓዘብቲ ብኣካል ብዝበለጸ መታን ክከታተልዎ ካብ ሜዳ ባሕቲ መስከረም ተበጊሱ ብቐንዲ ጎደናታት ኣስመራ ከም ዝሓልፍ ሓቢሩ። ወከልቲ ሃገራውያን ፈደረሽናት ቅድድም ብሽክለታን ኣትለቲክስን ብወገኖም ተዓዘብቲ ድሕነቶምን ድሕነት ተወዳደርትን ንምርግጋጽ ኣብቲ ግዜ ውድድር ኣብ ዝገብርዎ ምንቅስቓሳት ጥንቃቐ ከዘውትሩ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣብቲ ውድድር ኣስመራ ማራቶን ዝካየደሉ ዕለት ናይ 10 ኪሎ ሜትር ናይ ደቂ ኣንስትዮን ናይ ፓራ ኦሎምፒክን ጎኒ ጎኒ ሻምፒዮን ቅድድም ብሽክለታ ከኣ ናይ ፓራ ሳይክሊን ውድድር ከም ዝካየድ ተፈሊጡ ኣሎ። ውድድር ኣስመራ ማራቶንን ሻምፒዮን ቅድድም ብሽክለታ ኤርትራን ብኣገልግሎት ቴሌቪዥን ኤርትራን ድምጺ ሓፋሽ ኤርትራን ብቐጥታ ክፍኖ እዩ። ካብ ዓዲ ጥልያን ዝመጻ ኣርባዕተ ኣዴታት ብፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ተሰንየን ብ31 ግንቦት ብጥርኑፍ ኣብ ንኡስ ዞባታት ጋላነፍሕን ደቀምሓረን ዑደት ኣካይደን። እተን ኣዴታት ብኣባላት ሓይልታት ምክልኻል ብዘመናዊ ኣገባብ ዝህነጽ ዘሎ መቓብር ሓርበኛታት ላምዛ ሰሓርትን ደቀምሓረን ኣብ ዝበጽሓሉ፣ ብሞያውያንን መራሕቲ ስራሕን ብዛዕባ እቲ ዝዕመም ዘሎ መደብ መግለጺ ክወሃበን እንከሎ፣ ኣብ ደቀምሓረ ድማ ንትግባረ ልምዓታዊ ስርሓት ዝምልከት ስእላዊ መብርሂ ቀሪቡለን። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ዝተረኽበትሉ ኣጋጣሚ፣ ኣዛዚ እዚ ማእከል ብርጋደር ጀነራል ተኽለ ክፍላይ፣ ኣዴታት ዓዲ ጥልያን ኣብ እዋን ሓርነታዊ ቃልሲ ንዝገበሮ ዕዙዝ ኣበርክቶ ብምምጓስ፣ ነቲ በብኸባቢኡ ተበጋጊሱ ዘሎ መደባት ልምዓት ንምዕዋት ኩሉ ዜጋ እጃሙ ከበርክት ጸዊዑ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ብወገና፣ ብእዚ ማእከል ንዝተገብረለን ድሙቕ ኣቀባብላ ብምምስጋን፣ ኣበርክቶ ዲያስፖራ ንምዕዛዝ ብውህደት ምስራሕ ኣገዳሲ ከም ዝኾነ ኣገንዚባ። ካብ ሮማ ኢጣልያ ዝመጸት ወይዘሮ ኣብርሀት ሰጊድ ኣብ ዝሃበቶ ርእይቶ፣ መቓብር ሓርበኛታት ንምስራሕ ብዝተወስደ ተበግሶ ሕጉሳት ምዃነን ብምጥቃስ፣ ሎሚ እውን ከም ትማሊ ካብአን ዝሕተት ከም ዘማልኣ ኣረጋጊጻ። እቲ ኣጋጣሚ ጉጅለ ባህሊ እግሪ መኸል ብዘዳለወቶ ባህላዊ መሰናድኦ ደሚቑ ነይሩ። ኣብ ዓሰብ ንወነንቲ ትካላት ወሃብቲ ኣገልግሎት ብ1 ሰነ ኣስተምህሮ ተዋሂቡ። ዋና ዳይሬክተር ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ኣቶ ዒሳ ኣሕመድ ኣብ ዝሃቦ ቃል፣ ትካላት ወሃብቲ ኣገልግሎት ኣብ ኣድማዕነትን ጽልዋን ቱሪዝም ልዑል ኣስተዋጽኦ ስለ ዘለዎን ጽፉፍን ስሉጥን ኣገልግሎት ክረጋገጽ ተላብዩ። በቲ ክፍሊ ዝውደብ ኣስተምህሮታትን ዝግበር ደገፋትን ቀጻሊ ምዃኑ ብምግላጽ ድማ፣ ብወገኖም ስሕበት ዝፈጥር ኣቕርቦትን ብቑዕ ትሕተ ቅርጽን ኣብ ምትእትታው ከተኩሩ ኣዘኻኺሩ። ሓላፊ ጨንፈር ፍቓድ ስራሕን ምቁጽጻርን ኣቶ ግርማይ መስፍንን ሓላፊ ጨንፈር መጽናዕትን ምክትታል ጸጋታትን ኣቶ ዓብደላ ሕዛምን ብወገኖም፣ ትካላት ብዘይካቲ ንተገልገልቲ ዝቕርቡ ኣገልግሎታት ብወገን ኣሳሰይቲ ኣብ ዝግበር ኣቀባብላን እንግዶትን ከምኡውን ኣብ ጽሬት ትካልን ኣካልን እንግዶትን ቀረብን ምቹእነትን ዓቲበን ክሰርሓ ኣዘኻኺሮም። ንሳቶም ኣስዒቦም፣ ትካል ብጽሬት ክተሓዝ ከምኡውን ኣብ ገሊኡ ትካላት ዝረአ መንበርን ትካልን ብሓደ ምህላው ክውገድ ብምዝኽኻር፣ ኣብ ትካላት ዝስቀል ፖስተራት ንባህሊ፣ ክብርታትን ታሪኽን ህዝቢ ኤርትራ ዘላሊ ክኸውን ከም ዝግባእ ሓቢሮም። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ሩስያ ትማሊ 3 ሰነ ኣብ ልዕሊ ሰብ መዝን ጸለውቲ ዝበሃሉ ውልቀ ሰባትን ብሪጣንያ ሓድሽ እገዳታት ከም ዘጽንዐ ኣፍሊጡ። ሚኒስትሪ ጉዳያት ወጻኢ ሩስያ ኣብ ዝዘርግሖ ሓበሬታ፣ እቲ ዝርዝር ሰብ መዚ፣ ፖለቲከኛታት፣ ጋዜጠኛታትን ምሁራትን ከም ዘጠቓልል ብምጥቃስ፣ እቲ ስጉምቲ መልሰ ግብሪ ናይቲ ብሪጣንያ ኣንጻር ሃገሩ ትወስዶ ዘላ ተጻባኢ ተኹታኹን ስጉምታት ከም ዝኾነ ኣነጺሩ። እቲ እገዳታት ምድስካል ዋኒን፣ ምስ ዜጋታት ሩስያ ንግዳዊ ዝምድናታት ምኽልካልን ናብ ሩስያ ከይኣትዉ ምእጋድን ከም ዘጠቓልል እቲ ሚኒስትሪ ሓቢሩ። ሚኒስትሪ ጉዳያት ወጻኢ ሩስያ ብተወሳኺ፣ ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ኣዕናዊ ፖሊሲ ደው ብምባል፣ እቲ ግጭት ሰላማዊ መፍትሒ ክረክብ ክትጽዕት፣ ከምኡውን ንዩክሬን ትገብሮ ዘላ ወተሃደራዊ ደገፍ ደው ከተብል ኣተሓሳሲቡ። ዩክሬን ኣብ ውሽጢ ሩስያ ደብዳብ ከተካይድ መንግስቲ ብሪጣንያ ንዝገብሮ ዘሎ ድፍኢት ዘለዋ ተቓውሞ ክትገልጽ ዝጸንሐት ሩስያ፣ እዚ ምስ ዝኸውን ኣብ ዩክሬንን ኪንኡን ንዝርከብ ዒላማታት ብሪጣንያ ከም እተጥቅዕ ምጥንቃቓ ዝዝከር እዩ። መንግስቲ ደቡብ ኮርያ ንተግባራውነት ናይቲ ኣብ 1998 ምስ ሰሜን ኮርያ ዝኣተዎ ወተሃደራውን ጸጥታውን ስምምዓት ናይ ምውንዛፍ ስጉምቲ ወሲዱ። መንግስቲ ደቡብ ኮርያ ነዚ ስጉምቲ ዝወስድ ዘሎ፣ ሰሜን ኮርያ ጓሓፍ ዝመልአ ባሉናት ናብ ዶባቱ ምልኣኻ ንዘለዎ ተቓውሞ ብምግላጽ እዩ። በዚ ድማ ደቡብ ኮርያ ኣቋሪጻቶ ንዝጸንሐት ናብ ጎረቤታ ሰሜን ኮርያ ዝቐንዐ ወተሃደራዊ ልምምድ ዘጠቓልል መናውራታት ዳግማይ ከም እትጅምሮ ኣሚታ ኣላ። እቲ ስጉምቲ ካብ ሰሜን ኮርያ ክመጽእ ንዝኽእል ወተሃደራዊ ስግኣት ንምምካት ዝዓለመ ከም ዝኾነ እዩ ሚኒስትሪ ምክልኻል ደቡብ ኮርያ ኣፍሊጡ ዘሎ። ሰሜን ኮርያ ንሰሙን መመላእታ ጓሓፍ ዝመልአ ኣማኢት ባሉናት ናብ ውሽጢ ደቡብ ኮርያ ከም ዝለኣኸት ጸብጻባት ይሕብሩ። ኣሜሪካ ኣብቲ ዞባ ብእተካይዶ ዘላ ምትእትታው ቅልውላው ሓውሲ ደሴት ኮርያ ኣብ 2024 መሊሱ ክኸርር ከም ዝኽእል ምስቲ ዞባ ቅርበት ዘለዎም ተንተንቲ የጠንቅቑ። ኣሜሪካ ብጉዳይ ርእሰ ምምሕዳር ሆንግ ኮንግ ኣመሳሚሳ ኣብ ልዕሊ ሰብ መዚ ሃገሩ ከተጽንዖ ወጢና ዘላ እገዳታትን ናይ ምኽልካል ቪዛ ስጉምትን ተሪር መልሰ ግብሪ ከም ዝወሃቦ መንግስቲ ህዝባዊት ሪፐብሊክ ቻይና ኣጠንቂቑ። መንግስቲ ቻይና ነዚ መጠንቀቕታ እዚ ዝሃበ፣ ቤት ጽሕፈት ጉዳያት ወጻኢ ኣሜሪካ ብ31 ግንቦት ኣብ ልዕሊ ሰብ መዚ ቻይና ምኽልካል ቪዛ ዝርከቦ ሓድሽ እገዳታት ከም ዝውስን ድሕሪ ምሕባሩ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 3 ሰነ ኣብ ዝሃበቶ መግለጺ፣ ጉዳይ ሆንግ ኮንግ ውሽጣዊ ጉዳይ ቻይና ከም ዝኾነ ብምንጻር፣ ኣሜሪካ ብኡ ኣመሳሚሳ እትወስዶ ስጉምቲ ካብ ምጥሓስ ልኡላውነት ተፈልዩ ከም ዘይረአን ተሪር ምላሽ ከም ዝወሃቦን እያ ኣፍሊጣ። መንግስቲ ቻይና ብጥሕሰት ኣብ ዝሓለፈ ዓመት ኣብቲ ርእሰ ምምሕዳር ዘጽንዖ ናይ ሃገራዊ ድሕነት ሕግታት ዝኸስሶም 14 ዜጋታት ገበነኛታት ኮይኖም ከም እተረኽቡ ብ30 ግንቦት ምሕባሩ እዩ ዝግለጽ። ምምሕዳር ዋሽንግተን ብጉዳይ ልኡላዊ ኣካል ሃገሩ ዝኾነት ሆንግ ኮንግ ዝገብሮ ምትእትታው ደው ከብል መንግስቲ ቻይና ብተደጋጋሚ ክጽውዕ ምጽንሑ እዩ ዝግለጽ። ኣሜሪካ ገስጋስ ምዕባለ ቻይና ንምግታእ ኣብ ጉዳይ ልኡላውያን ኣካል ቻይና ዝኾና ደሴት ታይዋንን ሆንግ ኮንግን ቅሉዕ ምትእትታው ትገብር ከም ዘላ እዩ ዝሕበር። ኒው ደልሂ ኣብ እትርከቦ ሰፊሕ ክፋል ህንዲ ተኸሲቱ ዘሎ ብርቱዕ ሙቐት ዝዓብለሎ ኩነታት ኣየር ዘውርዶ ሰብኣዊ ክሳራታት ከም ዝዛየደ ተገሊጹ። ኣብ ዝሓለፈ ሳልስቲ ኣብ ዞባታት ኒው ደልህን ራጂስታንን ኣስታት 53 ዲግሪ ሴንቲግሬድ ሙቐት ከም እተመዝገበ ዝጠቐሱ ሰብ መዚ ህንዲ፣ ምስቲ ክሊማዊ ክስተት ብዝተኣሳሰረ ጥዕናዊ ጸገማት ብውሕዱ 85 ሰባት ከም ዝሞቱ ሓቢሮም። እቲ ኣብ ሰሜናውን ምዕራባውን ሸነኽ እታ ሃገር ሃስያኡ ዝገደደ ከም ዝኾነ ዝተገልጸ መጠን ሙቐት ካብ 8 ክሳብ 10 ዲግሪ ሴንቲግሬድ ካብቲ ንቡር ከም ዝኾነ እዮም ጸብጻባት ዘረድኡ። ሰብ መዚ ህንዲ ካብ ሳዕቤናት እቲ ንዝተናውሐ መዓልታት ቀጺሉ ዘሎ ክሊማዊ ኩነታት ንምክልኻል ዜጋታት ኣድላይ ስጉምቲ ክወስዱ ጸዊዖም ኣለዉ። ኣብ ደሴታዊት ሃገር ስሪላንካ ኣብዚ ሳልስቲ ዘጋጠመ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ሰብኣዊ፣ ንዋታውን ኣከባብያውን ዕንወት ወሪዱ። በቲ ተፈጥሮኣዊ ሓደጋታት ብውሕዱ 14 ሰባት ከም ዝሞቱ ዝሓበሩ እቶም ሰብ መዚ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። 20 ካብ 25 ኣውራጃታት እታ ሃገር ተጸልየን ከም ዘለዋ ዝጠቐሱ እቶም ሰብ መዚ፣ ኣብ ኣባይቲ፣ መስመራት መጓዓዝያ ምድርን ካልእ ትሕተ ቅርጽን ዕንወት ከም ዝወረደ፣ ከምኡውን በረራታት ከም እተሰናኸለ ሓቢሮም። መንግስቲ ስሪላንካ ኣብያተ ትምህርቲ ስርሐን ከወንዝፋ፣ ከምኡውን ንሓደጋ ዕልቕልቕ ተኣፋፊ ኣብ ዝኾነ ከባቢታት ዝርከቡ ናብ ውሑስ ቦታ ክግዕዙ ኣዚዙ ኣሎ። እቲ ብርቱዕ ዝናብ ንዝመጽእ መዓልታት ክቕጽል ምዃኑ ዝጠቕሱ ሰብ መዚ ስሪላንካ፣ ዘውርዶ ዕንወት ክዛይድ ከም ዝኽእል ኣሚቶም ኣለዉ። ኣብ ከተማ ቬኔስያ በጻሕቲ ንምስሓብን ሓበሬታ ንምቅላሕን መጉልሒ ድምጺ ምጥቃም፣ ከምኡውን ልዕሊ 25 በጻሕቲ ዘለዎ ጉጅለ ብሓባር ምጉዓዝ ዝኽልክል ሓድሽ ሕጊ ተኣታትዩ። እቲ ስጉምቲ ኣብታ ኢጣልያዊት ከተማ ንዘሎ ልዕሊ ዓቐን ቁጽሪ በጻሕቲ ብምንካይ፣ ምስቲ ጽላት ተተሓሒዙ ዝኸይድ ንጥፈታት ኣብ ነበርትን ማራኺ ትሕተ ቅርጽን ዘውርዶ ሃስያ ንምቁጽጻር ዝዓለመ ከም ዝኾነ ምምሕዳር እታ ከተማ ሓቢሩ። ኣብታ ዓመታዊ ልዕሊ 13 ሚልዮን በጻሕቲ ዑደት ዘካይዱላ ከተማ ቬኔስያ ኣስታት 250,000 ነበርቲ ኣለዉ። ብብዝሒ በጻሕቲ ዓቕሎም ዝጸበቦም ነበርቲ ናብ ካልእ ከባቢታት ክግዕዙ ተገዲዶም ከም ዘለዉ እዩ ዝግለጽ። ኣብ ሓያሎ መስሕብ በጻሕቲ ዝኾና ከተማታት ልዕሊ ዓቐን ቁጽሪ በጻሕቲ ቀንዲ ኣካታዒ ከም ዝኾነ ዝጠቕሱ ጸብጻባት፣ እቲ ጉዳይ ኣብ ቁጠባ እተን ከተማታት ሃስያ ከየውረደ መፍትሒ ንኽረክብ ጻዕሪ ይካየድ ከም ዘሎ ይሕበር። ንሎሚ ሰሉስ 4 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ምስ ሚኒስተር ጉዳያት ወጻኢ ኣልጄርያ ኣብ ምምዕባል ክልተኣዊ ዝምድናታት ዘትዩ። ኤርትራውያን ነበርቲ ቤልጅምን ላክሰምበርግን ጽምብል ናጽነት ብድምቀት ኣብዒሎም። ዓመታዊ ፌስቲቫል ተምሃሮ ኮሌጅ ሕርሻ ሓመልማሎ ብውዕዉዕ መንፈስ ተዛዚሙ። መንግስቲ ሩስያ ኣብ ልዕሊ ሰብ መዝን ውልቀ ሰባትን ብሪጣንያ እገዳ ኣጽኒዑ። ደቡብ ኮርያ ምስ ሰሜን ኮርያ ንዝጸንሓ ወተሃደራውን ጸጥታውን ስምምዓት ናይ ምውንዛፍ ስጉምቲ ወሲዳ። ኣሜሪካ ብጉዳይ ሆንግ ኮንግ ኣመሳሚሳ ንእትወስዶ ተጻባኢ ስጉምቲ ተሪር መልሰ ግብሪ ከም ዝወሃቦ መንግስቲ ቻይና ኣጠንቂቑ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብወገነይ ብሩኽ መዓልቲ።